አንተ ወርቁ ሀፍቴ ታጣ ሆንካ ሳኸ አጁ ምሎ ወርቂ ወርቂ ወርቁ ናበለ ጸልልኩ ምን እንታ ሆንካ ዋይ አነስታ ለምለም ሰንዳ ክትምሩ ዕላ ክብለክ እኮ አይደል ያለ ታኻ ምኸንካ ሳኸ ያይካ ባሃስ ድቀን መስ ይልካ እይ ዘይ ሰማ ኸይቱ ቆኒ ለኽት ቀንን ዘይ ተቀነኒ ለይኮንኩን ትምስማ ዳ አይ ሰማ ኹን እንዴ ባሽ ምስማ አሲ ሰማ ኹን ግን ስምስማይ ካሪ ተርፊ ታይ ዳሞ ኹን ቢና ዳ አንተ ወርቁ ሀፍቴ አይፍቅርን አይፍቅር ዳግርም እንዴ ጸልይ ግን አይምበር ሐቅ ከለከ እንዳ ኸፍቅርካ ነድሐነት ጓለ በይዘራይ ወይ ወይ አታ አታ ታይን ካንታ ይድርታ ታ ታይን ካንታ ይድርኝ አነስካ ከምዝ ከማና ጽቡዓት እንባል ጓል ገብረ አነ መሲልኒ እምበር ወአታ አይኮነ ንስኻሲ ስድራ ከማና ይፍቀርዋል አይኮነ ንስኻ ተነፋ ወላ በስመ አብ በሊ ግስታ መጽኒ በስመ አብ በለኮርኮ ታይኮና ዘቆላ አዱ ሙሎዝ ምስክረላ ቆላ ንጎንጎ በተክርስቲያን ሰላም ሲ ተኽሊያ ሰልኪ አይ በተክርስቲያን ዳኹላህና ዲናን ሰላም በተክርስቲያን ኩኹላህና ኢናናቱ ዳሓርካ እዝጌ እዝጌ ትበሉ እዝግድ ስፈትዎ ስርሑ ይድብል ወለከ በተክርስቲያን ታዓቱ እንዳ ኻባለለ በተክርስቲያን ዳኹላህና ናቱ ክስታን ዛዓድታ ይተገማጥ ኢሉ ክስታ ካንተክ ተብቅርካስ ህርመት ልብኻ ውስኺ ለሞ ህርመት ልበይ እንዳ ውስኺ ኮም ደኹ ሱሲ ኮነን ተጎይኻው ንህርመት ልብኻ ውስኺ እዝን ወድ ከምዝን ኣኻኺብካ ጥራይ ፍቅረት ምልከይት ኢሉ ኣንታ ኣምላኽታይ ጨዲእ ለሎ ማዓንቲ ክስታይ ከዓ ክነግረክ ንዶግዳ ክረኽባ ከለኹ ሲ እዚ ነብሰይ ስማይ ክውን ፍርሕ ፍርሕ ዝብል እዋይ ኢኻ ፍርሕ ወብለካ ማዓንጣ ዳ ናይ ቀደምካ እንደ ደይብልካ ማዓንጣ ኮ ብልካ ንዋይ ኢኻ ዳሕራይ ከዓ ንዓይ ከም ተፍቅረኒ ብኸመይ ኣረጋጊፅ ስከ ሰማዕካ ኣለኹ ኣነ ክዛረባ ከለኹ መሬት መሬት እያ ትጥምት ገፀይ ጠቕላላ ጠቕላላ ብለክ ኣለኹ ይጥምተኒ ኣታ ከመይ ኢላ ክትጥምተካ ገጽ ፈረስ መስልሲ ከመይ ኢላ ክጥምተካ ካብ ንዓኻ ምርኣይ ኮኒ መሬት ምርኣይ ሕሻ ኣይትርአኒ እንዲ ከለካ ኣነ ናብዚ ገጸይ ኳ ይዛርብ ዘለኹ ተቆልዓ ስነ ስርዓት ግበሪ ዒትሮ እንዳበይ ገብረ እንዳመሰልካሲ ወለከ ድንንያ ትብል ተቆልዓ ስነ ስርዓት ግበሪ ኣለክ ድኡ ልኮላ ናይ ሕጂ እዩ ተፈኒ እንዳተሪፅኒ ኢሉ ክድህልወኒ ፈረስ ስና ይመስል ወ ኣዩ ኣይፋሎ ንስኻ ኣባኢኻ ንፈረስ ትመስል ዋ ቅንእ ዲኹም ዝገብረክ ዘሎ ዋላ እንታይ እዩ እንታይ መፅኒ ድቀኒ ወርቁ ሞ ይፈለጥካኒ ወለከ ይሂዳ ወርቁ ሞ ይፈለጥካና ንስ ይቀንእኒ ስምዒ ክነግረኪ ጥራይ ንስኽ ምስዕሳዕ ሕጂ ቅንእ እንዲኹም ዘግብረክ ዘሎ ምስዕሳዕ ጥራይ ተላመድ እዩ ተኣማኒ ተኣማኒት ባለበይ ዘርኣይ ተኣማኒ ኣወይ ተኣማኒ ተኣማኒት ባለበይ ዘርኣይ ተኣማኒት ሸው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  ዋ ኣትናበዳ ከድኪ ለማኒ ጠቅዕኒ ከይትብለኒ ኸይደ ለማኒ ወ ለማኒ ኣይ ምጥቃዕ ስትረፍኪ ሳዕስዒት ጥራይ ተላመድ ዋይ ዋይ ቅንኢ ከምዚ ድ ዝገብር ወይ ሃፍተይ ተዳለው ጥራይ መርዓ ተዳለው እዩ ሳዕስዒት ተዳለውለይ ጥራይ ምጥቃዕ ስትረፍኪ